ሰላም ጤና ሀበለይ ዳንደውልኩም ዳንደሃድርኩም ሰላም ሰላም መላ ዓለም ዘለኹም ሰማዕተና ሰላም ናኻትኩም ይኹን ኣየኹም ሰማዕተና ሕዚ ኦልሬዲ ተጀሚሩሎ ናብ ሰላም ዝምለሱ ሞሲልና ብዙሕ ፃዕርን ጋዕርን ተገይሩ ናይ ዓለም ለኸ ማሕበረሰብ ዝደፍእዎ ገበርዎ ዝበልዎም ኩሉ እሺ ኢሎም ብናይ ዓለም ለኸ ማሕበረሰብ ካብ ኣሜሪካ ክሻዕ ኣውሮጳ ካብ ኣውሮጳ ክሻዕ ሕቡራት መንግስትታት ክሻዕ ሕብረት ኣፍሪቃ ኩሎም ኣመስጊኖምዎ ንናይ ትግራይ መንግስቲ ዓብዪ ኣሕመድ ግን ኢሳያስ ኣፈወርቂ ዝዓርኩ ብጉልበት ዘሸንፍ መሲልዎ ህዝቢ የወድእሎ ሕዚ ከዓመ ዝበፅሐና ሕዚ እንዳም ተጋደላይ ታደሰ ወረደ ቃል እናሃበናሃለወ ቃለ ምሕተት እናሃበናሃለወ ዓብዪ ዓወት ዓብዪ ዓብዪ ሓያል ዝኾነ ምድምሳስ ተፈፂሙሎ ተውሂሎሎ ሰማዕትና ብጣዕሚ ዘሐጉስ እዩ ዘሕብኒ ፈዳይ ሕነ ተጀሚሮሎ ድሕሪ ሕዚ ንድሓር ምምላስ የለን ኣየኹም ሓደ ሰብ እንተሞይቱ ሽሕ ሰብ ክረግፍ ይኽእል እዩ ኣድላይ ድዩ ነይሩ ኣየድላይን ትግራይ ሓንቲ ነገር ዝጠየቐቶ ነገር የብለን ናተይ ኣይትንክእሎ እዩ ኣይተጥፍኡን እዩ ኣይተሸግሩን እዩ ካልእ ዝበሎ ነገር የለን ሰማዕተይ ባርከስ ናብቲ ዝርዝሩ ክሕልፈኩም እየ ናብኡ ቅድሚ ምሕላፍና ግን ውፈር ተበገስ ከምዝሕዚ እዩ ትኽክል እዩ ውፈር ተበገስ ከምዝሕዚ እዞም ዚኣቶም ሰላም ዘይደልዩ ዘይድላ ካሊእ እንታይ ምኽንብሎም ኢና ካሊእ ዘይፈልጡ እናተደከሩ እናሞቱ እናሃለቁ ዝኩለይ ህዝቢ እናሃለቐ እናሃለወ እውን ምንም መሲሉ ዘይስምዖም ኢሳያስ ኣፈወርቅን ዓብዪ ኣሕመድን ህዝቢ የወድእዎ ኣለዎ ህዚ ሕዚ ኣብ ፀሊሞይ ትበሃል ብጣዕ ፅቡቕ ደስ ትብለኒስም ከዓ ተኸቢቦም ዝነበሩ ኣብኡ ረጊፎም ይበሃል ኣሎ ረጊፎም ከም ቆፅሊ ባዕሉ ተጋዳላይ ታደሰ ወረደ ነጊሩና እዩ ተኸቢቦም ከም ዘለዉ ሕዚ ግን ብዝለዓለ ብዝለዓለ ኩነት ተብኡ ዝነበረ ሰራዊት ንኸይወፁ ሃዲሞም ንኸይኸዱ ሲ ናይ ኣምሓራ ፍሉያት ሓይሊ ከቢቦምዎ ምስ ንቶም ናይ ባዕልቶም ሰራዊት ክሻዕ መጨረሻ ወይ ሸኒፍኩም ጥሒስኩም ሕለፉ ወይ ከዓመ ስቁልኩም ተዋግኡ ክትምለሱ ግን ኣይትኽእሉኒ ኢሎም ሕዚ እናተወዱ ናብቶም ከበብቲ እውን ቶም ከበብቲ በዓልቶም እውን ስለ ዝተኸበቦ ብቲ ሰራዊትና መን ከዓም ካሊእ መፅእዎም ሓንቲ ፀባብ ድልድል እያ ዘላ መሻገሪት ናይ ሸዓብያ ሰራዊት መፅኡ ከዓምቦ ዓፂዎም ናብኡ ዝመፀ ክሳዱ እናመንጠሉ ማለት እዩ ኩሎም ግን ኣብኡ ረጊፎም ኣለዉ ሰማዕተይ ኩሎም ተርእዩ ተሰሚዑ ኣፅዋራት እዩ ተረኺቡ ዘለዉ ተርእዩ ተሰሚዑ ቆፂርካ ዘይውዳእ ወዲ ሰብ ንኡ ትቁፀሮ ብስሩ ካሊእ ምንም ክትብሎ ኣይትኽእልኒ ኸያ ረጊፉ እዩ ዝኒዮ ወፂኡ ከይሃድም ኢዱ ከይህብ ወየያ ከሸንፍ ምስ ጨነቆስቁ ኢሉ ክዋጋእ እዩ እሞ ካብኡ ድሓር ጥሒሱ ክሓልፍ እዩ ዝበሃል እምነት እዩ ነይርዎም ግን ቲሰራዊትና ከዓመ ፈዳይ ሕነ ጅግና ሰላማዊ ህዝቢ እናቐጥቀጥካ ብድሮን ኣዋቕዓ ፈራሕ ዓብዪ ኣሕመድ ዘዋፅኦ መሲልዎ እዩ ኣየዋፅኦን እዩ ሕዚ እንታይ ዝለና ጀግና ተጋዳላይ ታደሰ ወረደ ኣብ ሙሉእ ኢትዮጵያ ሓዊ ይቃፀል እዩ ዘሎ እዩ ዝብል ዘሎ ኦሮሞ ዓበይቲ ከተማታት ክሕዚ እዩ ሕዚ ምክንያቱም ኩሉ እቲ ሰራዊት ናብ ትግራይ መፅኡ እዩ ብትግራይ ከዓመ ኩሉ ነገር ክንገብር ኢና እዩ ሕዚ ናይ ትግራይ መንግስቲ ናብ ዝደለዮ ጥሒሱ እንተኸደ ኣዲስ ኣበባ ድረስ እንተኸደ እውን ማንም ሰብ እንታይ ኢካ ትግብር ኣለካ ተመለስ ዝብሎ የለን
ተመለስ ዝብሎ የለን ናይ ዓለም ለኸ ማሕበረሰብ ምክንያቱም እምቢሎም መፅኦም ትዋና ከተማና ህፃናት ቆልዑ ዘለዎ መንበሪ መምህራን ዩኒቨርስቲ መቐለ ምድብዳብ ሚድያ ከዓመ ከይድካ ምፍራስ ህዝቢ ከም ህዝቢ ከዓመ ኣጥሚኻ ኣፅሚኻ ሕሚምካ ምቕታል ምውዳእ ማንም ክቕበሎ ይኽእልን እዩ ዓብዪ ኣሕመድ ኣብዚ ኣይ ዝቐድመና ነይሩ ካልእ ግዜ ብዲፕሎማሲ ይዘራረብ ስምምዕ ምስተገብረ ልክዕ በዓሉ ከም ዝወሰነ ኣምሲሉ ይዛረብ ነይሩ ወይ ከዓመ ይጓጋእ ምስተሸነፈ ልክዕ ምህዳም ምስ ጀመረ ምእንተ ሰላም ኢለ የወፅእ ኣለኹ እዩ ዝብል ነይሩ ጠጠወ ቢለ እየ ትውግእ እዩ ዝብል ነይሩ እቲ ናይ ዓለም ለኸ ማሕበረሰብ ከዓመ ንሱ ዝበሎ እዮም ዝደግሙ ነይሮም እቲ ሚድያ ብምሉ ንሱ እዩ ዝደግም ነይሩ ሄዚ ግን ተገልቢጣቶ ኣብ ጅቡቲ ዝሰደዶም ሰባት ተስማዕሚዖም እሺ ክንፍርም ኢና ኢሎም እናሃለው ተመሊሶም ኣብ ኣዲስ ኣበባ ይኸው 3-4 መዓልቲ ከፈቢሎምዎም እነው ነቲ ናይ ኣሜሪካ ልኡኹም ይኹን ናይ ሕብረተ ኣውሮጳ ምልእኽት ምትኹን ናይ ሕብረተ ኣፍሪቃ ምልኡኹ ይኹን ንኣኣቶም ገዲፉ ህዝ ኸንያ ናብ ግብዣ ተፀዊዑ ኸይዱ እኒሄ ዓብዪ ኣሕመድ ግን እቲ ሰራዊት ይረግፍ እዩ ዘሎ ሰማዕተ እንታይ ዝበለ ህዝ ውን መሊሰ ናብኡ ክመልሰኩም እየ ከይድኩም ረእይዎ እንተነውሖ እውን ነዊሕ እንተኾነ እውን ከይድኩም ረእይዎ ቱ ኢንተርቪው ዝገበሮ ብምሉእ ስኡልካ ቁርፅቁርፅ እናበልካ ኩሉ ይስማዕን እዩ ወልድያ ባዶ እዩ ነይሩ ምእታዋይ ሰኣናኒ ኢሉ ህዝቢ ንምንታይ ዝንጋላታዕ እዞም ሰባት እዚኣቶም ምሽናፎም ምስ ረአዩ ከሸንፉና ከምዘይኽእሉ ምስ ረአዩ እቲ ዘደራጀውዎ ሙሉእ ክሻዕ መቐለ ክሕዝ እዩ ተባሂሉ ብደቡብ ተዳልዩ ዝነበረ ከምዘሎ ምስ ሪፓብሊካን ጋርዶ ይቐርር ኮማንዶ ይቐርር ኩሉ ወዳልዮምዎ ዝነበሩ ርግፍ ምስ በለ ኢዱ ምስ ሃበ ኢዶም ክቡ እዮም ናብ ሰላም ክንመፅእና እዮም ክብሉ እዮም ይመሲሉና ነይሩ እቲ ህዝቢ ናብ ሰላም ምምላስና ዘይቐርየና ንምንታይ እቲ ህዝቢ ዝፈናቐል ንምንታይ እቲ ህዝቢ ዝንጋላታዕ ኢልና ኢና ወልድያ ዘይኣተና እዩ ዝብል ዘሎ ህዝቢ እውን ከዓ ኣቱ ኢና ጎቦታት ኩሉ ሒዝናየ ኢናና እዩ ዝብል ዘሎ ተጋዳላይ ጌታቸው ረዳ ተጋዳላይ ጀግና ታደሰ ወረደ ወዲ ወረደ ሄዚ እንታይ እዩ እቲ ዋና ነገር ክትፈልጥዎ ዘለኩም ሰማዕተይ ኣዲስ ኣበባ ድረስ እንተኸደ ንምንታይ ትኸደ ኣለካ ዝብሎ የለን ምክንያቱም ሰላም እምቢሉ እዩ እናመፀ ብሓይሊ ኣየር ይድብድበሎ እዚ ኩለይ ንብረት የውድመሎ ህዝቢ ብጥሜት ይሃልቐሎ እንተኽኢሉ ከዓ ምስ ዞም ናይ ወፃኢ ሓይልታት ናይ ካሊእ ዓዲ ሰራዊት ናይ ኤርትራ ሰራዊት ምስኡ ጎኒ ንጎኒ ኮይኖም ይዋግኡን ኣለው እዩ ዝብል ዘሎ ንሳቶም እውን ይረግፉ እዮም ዘለዎ ምፅዋር ይረክቡ እዮም ዘለው እዩ ዝብለና ዘሎ ተጋደላይ ጌታቸው ተጋደላይ ታደሰ ወረደ እና እዚ ብጣዕሚ ዘሐጉስ ዕልል ዘብል ዘሕብን እዩ እቲ ናይ ሎም ንግሆ ድሮን ዝደብደበቶ ድሮን ደብዲባቶም ከምኡ ገራ ተቐጥቅጦም ተጥፋኣዮም ልክዖም ምርኣይ እዩ ድሮን ፀረ ድሮን እያ መድሓኒቶም ድሮን እያ ገለ ዘይብልዎ ዘይዛረብዎ ነገር የለን ሕዚ ግን ድሮን ኣይኮነ ዝሰርሐልካ ድሮን ህንፃ ከፈርስ ይኽእል ድሮን ንብረት ክዕኑ ይኽእል ድሮን ግን ኣይዕወተልካን ኣይዕወትን ትርእዎ ኣለኹም ብሓንቲ ግዜ ከቢብዎም ዝነበረ ኣድቁ ሰቢሉ ሕሲ እንታይ ሞ ወዲ ሰብ ይረግፍ ኣሎ በቃ ይሕዝን እቶም ኣብኡ መፂኦም ረጊፎም ኣለው ሰበይቲ ኣንሽቲት ጥኑሳት ተይቀረየ ኡ ሞይተን እየን ኢሎምዎን ጥኑሳት ኣብኡ ጠኒሰን ዝተቆፂረን ይኹና ኣብኡ ተዋሊዶም ጠኒሰን ይኹና ይፍለጥን ጥኑሳት ተይቀረያ ዝሞታ ኣነዋ ኢሎምዎን እኳን ካሊእ ተረይ ኮ ይፈልጥን እዚ ኮ ተዝረክረኸ ሰራዊት ኮ እዩ ተዝረክረኸ ምንም ነገር መቆፃፀሪ ዘይብሉ ናይ ሚሊተሪ ኤቲክስ ዘይብሉ ዋላቶም ኤርትራውያን እውን ከምኡ ዝተፈላሸዎ በቃ ኣመራርሓ ከቢድ ዝኾነ ናይ ወታደራት ሕፅረት ኣለዎም ከዓም እዩ ዝብል ዘሎ እና ዘሐጉስ እዩ ዝርዝሩ ከዓመ ያው ሕዚ በቃ ዕሉቕ ቅሉዕ ዝኾነ ውግእ ክጅመር ስለ ዝኾነ ክድፋእ ስለ ዝኾነ ሕዚ ንመጨረሻን ሓደ ግዜ ንመጨረሻን ኣጠንቂቁ እኒሆ ዓደም ሓራ ዓውደ ግንባር ክንገብሮ ይንደልን ዓፋር ዓውደ ግንባር ክንገብሮ ይንደልን ኣይቱ ዋግኦ ይንደልየኩም ንበልዎም እንተዘይኮይኑ ግን ክንመፅእ ኢና መማረፂ ስለ ዘይብልና ዓድና ንህዝብና ክነድሕን ክንብል ክንዋጋ ኢና ኣብቲ መሬትኩም እዩ ዝብል ዘሎ እና እዚ እዩ ዝኒሆ እናተኸታተልና ብዝርዝር ከዓ መምፅኦም ክነግሩና እዮም እርግፀኛ እየ ክንዲዚ ኣፅዋር ክንዲዚ ክፍለ ሰራዊት ክንዲዚ ኩሉ ብዙሕ ቁፅሪ ተውሂቡና ኣሎ ብጣዕሚ ብዙሕ ቁፅሪ ግን እቲ ቁፅርን ኩሉ እቲ ዝርዝር ካብቲ ሴንትራል ኮማንድ ይምፅአልኩም እናበልኩ ኣብዚ ክሳናበተኩም ክሻዕ ዘቕፅል ግዜ እምበኣርከስ ሰላም ደሓን ዋዕሉ ደሓን ሕደሩ ቻው